መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? ስርዓት ህግደፍ ዘይኣመሉን ባህሪኡን በብመዓልቱ እሱራት ይፈትሕ ኣሎ። ኣብ ዝሓለፈ እዋን ካብ ማይ ስርዋ 13 ሰባት ድሕሪ ናይ 18 ዓመታት ማእሰርቲ ከም ዝፈትሐ ዝዝከር ኮይኑ፣ ኣብዘን ዝሓለፋ ቀረባ መዓልታት ከኣ በብመዓልቱ ብእምነቶም ተኣሲሮም ዝነበሩ ብርክት ዝበሉ ኤርትራውያን ካብ ማእሰርቲ ፈቲሑ ኣሎ። እዞም ተኣሲሮም ዝጸንሑ ብቑጽሪ ናብ ከባቢ 100 ዝጽግዑ ግዳያት ብሃንደበት እዮም ካብ ዝጸንሕዎ መሓዩር ተፈቲሖም። ከም ዝፍለጥ ኣብ ኤርትራ ብፖለቲካ፣ እምነትን ተመሳሳሊ ጉዳያትን ኣብ ትሕቲ ቀይዲ ዝኣተወ ሰብ ዝኾነ ወግዓዊ ክሲ ኣይቀርበሉን፣ ጠበቓ ሒዙ ኣብ ቤት ፍርዲ ክማጎት ኣይክእልን፣ ፍርዱ ንኽንደይ መዓልታት፣ ኣዋርሕ ወይ ዓመታት ከም ዝኸውን እውን ኣይፈልጥን። ተታሒዙ ምስ ተኣስረ መርመርቲ ተገልቢጦም ስለምንታይ ከም ዝተኣስረ እሱር ባዕሉ ክሕብሮም እዮም ዝሓቱ። ከምኡ ስለ ዝኾነ ኸኣ ሓያሎ ካብቶም ዝተፈትሑ እሱራት ንኣስታት 5 ዓመታት ኣብ ጽኑዕ ቤት ማእሰርቲ ማይ ስርዋ ብዘይ ዝኾነ ይኹን ሕጋዊ ክስን ንቡር መስርሕ ቤት ፍርድን እዮም ተሓይሮም ጸኒሖም። ብዘይካዞም ዝተጠቕሱ እሱራት ብ3 ታሕሳስ 2025 ንኣስታት 3 ዓመታት ብዘይ ፍርዲ ኣሲርዎም ዝጸንሐ 16 ደቂ ኣንስትዮ ዝርከብኦም ካልኦት 26 ሰባት ከም ዝፈትሐ ይዝከር። ብዘይካዚ ብ18 ሕዳር 2025 ኣብ ከተማ ከረን ካብ ዝርከብ ቤት ማእሰርቲ ሰለስተ ደቂ ኣንስትዮ ዝርከብኦም 19 ሰባት ከም ዝተፈትሑ ክፍለጥ ተኻኢሉ ኣሎ። ካብቶም ትማሊ ሓሙስ ብዋሕስ ዝተፈትሑ 36 ናይ እምነት እሱራት እተን 20 ደቂ ኣንስትዮ ምዃነን ይሕበር። መንግስቲ ኣብ 2002 ዓመተ ምህረት ወግዓዊ ኣፍልጦ ዝሃበን እምነታት ኦርቶዶክስ ተዋህዶ፣ ካቶሊክ፣ ወንጌላዊት፣ ሉተራዊትን እስልምናን ኮይነን ብዙሓት ሰዓብቲ ናይተን ካልኦት ዝተኣገዳ እምነታት ኣብ ትሕቲ ቀይዲ ከም ዝርከቡ ተሓለቕቲ ሰብኣዊ መሰላት ይገልጹ። ኮይኑ ግን እቲ ስርዓት ነተን ፍቓድ ዝሃበን እምነታት እውን ብነጻነት ክንቀሳቐሳ ኣይፈቐደለንን። ካብ ኩለን ፍቓድ ዝረኸባ እምነታት መራሕቲ ሃይማኖታት ክኣስር ጸኒሑ እዩ። እዞም ሕጂ ተፈቲሖም ዘለዉ እሱራት ምስቶም ገና ኣብ ማእሰርቲ ዘለዉ ኤርትራውያን ኣወዳዲርካ ካብ ባሕሪ ብጭልፋ እዮም ምባል ይከኣል። ገለ ወገናት ስርዓት ህግደፍ ነቲ ንዓሰርተታት ዓመታት ብምግሃስ ሰብኣዊ መሰላት ዝተበላሸወ ምስሉ ንምሕዳስ ኢሉ ዘካይዶ ዘሎ ናይ ፖለቲካ ጸወታ ኢሎም ይግምቱ። ዓበይቲ ትካላት ተጣበቕቲ ሰብኣዊ መሰላት፣ ባይቶ ጸጥታ ሕቡራት ሃገራት፣ ኣውሮጳዊ ሕብረትን ካልኦትን ብተደጋጋሚ ኣብ ኤርትራ ዘሎ ስርዓት ግህሰት ኣንጻር ሰብኣዊ ክብሪ ደቂ ሰባት ይፍጽም ከም ዘሎ እዮም ዝኸሱ። ን18 ዓመታት ብዘይ ክስን ፍርድን ዝኣሰረ ስርዓት እሱራት ኣይህልዋት ኣይምውታን ምስ ኮኑ ካብ ማእሰርቲ ስለ ዝፈትሐ ካብ ዝፈጸሞ ገበን ነጻ እዩ ማለት ኣይኮነን። ዝገበረ እንተገበረ ኸኣ ካብ ተሓታትነት ክሃድም ኣይክእልን። ከም ዓዲ ኣበይቶን ማይ ስርዋን ዝበላ ቤት ማእሰርትታት ኣብ ታሪኽ እሱራት ኤርትራውያን ወትሩ ብኣሉታ እናተዘከራ ክነብራ እየን። ህዝባዊ ግንባር ኣብ ፈለማ 90ታት ንመላእ ኤርትራ ምስ ተቖጻጸረ ንህዝቢ ዘርእዮ ዝነበረ ምስሊ ግፍዕታት ቤት ማእሰርቲ ደርግ ናይ ማርያም ግቢ እዩ። ኣብ ማርያም ግቢ ኤርትራውያን ከመይ ዝበለ ኢሰብኣዊ ዝኾነ ኣተሓሕዛ ይግበረሎም ነይሩ፣ መርመርቲ ኣብ ልዕሊ እሱራት ዝኽተልዎ ዝነበሩ ኣሰቃቒ ሜላታት ምስቶም ግዳያትን ናይ ዓይኒ መሰኻኽርን ቃለ መሕትት ብምክያድ ልቢ ህዝቢ ክትንክፍ ክኢሉ ነይሩ። ጸኒሑ ግን ካብቲ ናይ ደርግ ዝኸፍአ ቤት ማእሰርትታት ብምምስራት ኣብ መላእ ኤርትራ ንኤርትራውያን ከሳቒ ጀሚሩ። ኤርትራዊ መንእሰይ ኮይኑ ሓንሳብ ቤት ማእሰርቲ ህግደፍ ዘይጠዓመ ዳርጋ የለን እንተበልና ምግናን ኣይኮነን። ኩሉ ኤርትራዊ ናይ ባዕሉ ናይ ማእሰርቲ ተመክሮ ኣለዎ። እቲ መግረፍትን ምስቓይን ከኣ ካብቲ ናይ ባዕዲ ናይ ደርግ ዝኸፍአ ከም ዝኾነ ኩልና ንፈልጦ ሓቂ እዩ። ኤርትራ ነጻ ኮይና ምስ ተባህለ ታሪኽ ማርያም ግቢ ንሓዋሩ ዘብቅዐ ዝመሰሎ የዋህ ኤርትራዊ ቁጽሪ ውሑድ ኣይኮነን። ክሳብ ሕጂ እውን ኣብ ኤርትራ ሰባት ኣይእሰሩን እዮም ኢሉ ዝካታዕ ኣእምሮኡ ዝተደፍነ ኤርትራዊ ኣይሰኣንን። በዚ ኮይኑ በቲ ግን ኣብ ድላይካ ሰዓት ንዝኣሰርካዮም ዜጋታት ኣብ ቃሕ ዝበለካ እዋን ስለ ዝፈታሕካዮም ካብ ተሓታትነት ነጻ ኣይገብረካን እዩ። በዚ ማእሰርቲ እዚ ብዙሓት ዜጋታት ዘኽቲሞም ስነ ኣእምራዊ በሰላ በጺሕዎም ግዳይ ጸቕጢ ኮይኖም እዮም። እዚ ብቐሊሉ ክሓዊ ዝኽእል ቁስሊ ኣይኮነን። እቲ ዝገርም እቲ ናይ ምፍታሕ ዜና እናቐጸለ እንከሎ ካልኦት ሓደስቲ እሱራት እውን ይኣትዉ ምህላዎም እዩ። ስርዓት ህግደፍ ኣብ ውሽጢ ኤርትራ ብዘይ ክሲ ዝኣሰሮም ኤርትራውያን ከም ግዳያት ክውሰዱ ዝኽእሉ ኮይኖም ናይቶም ሎሚ ቅነ ብምምሕዳር ትራምፕ ኣብ ኣሜሪካ ኣብ ዝርዝር ፈጸምቲ ዓበይቲ ገበናት ዝተጠቕሱ ኤርትራውያን ነገር ግን ኣተሓሳሳቢ እዩ። ካብቶም ብኢሚግሬሽንን ኣኽበርቲ ጉምሩክን ማለት ICE ስሞም ዝወፀ ሓያሎ ሰባት ካብ መንጎኦም 10 ኤርትራውያን ዝርከብዎም ኮይኖም ውዒሎሞ ዝተባህለ ገበናትን ኣበየናይ ግዝኣት ከም ዝፈጸምዎን ዘጠቓልል እዩ። እቶም ኤርትራውያን ብጾታዊ ምዝመዛ ትሕቲ ዕድመ፣ ጾታዊ ዓመፅን መጥቃዕትን፣ ዘይሕጋዊ ምዝውዋር ዕፀ ፋርስን ብረትን፣ ስርቅን ምቕባል ዝተሰርቀ ንብረትን፣ ኮንትሮባንድን ካልኦትን ገበናት ዝተኸሰሱ ምዃኖም እቲ ዝርዝር ይሕብር። ንሳቶም ሮዳስ ተኽለ፣ መንሱር ማሊክ፣ ሓሰን ሱሌማን፣ ኣራም ኣስመሮም፣ ክብሮም ሃብተ ማርያም፣ ገብረ ህይወት ገብርኤ፣ ፊልሞን ገብረ ሚካኤል፣ መርሃዊ ዮሃንስ፣ ዜናዊ መሓርን ዳንኤል ተኽለን ዝተባህሉ እዮም። ኣኽበርቲ ሕጊ ገበናት ብምፍጻም ካብ ኣሜሪካ ንኽስጎጉ ዝተኣስሩን ዝተለለዩን ኣዝዮም ሓደገኛታት ዜጋታት ወጻኢ ትኹረት ንኽግበረሎም ዝገበሩ ዝርዝር ገበናት እውን ጠቒሶም ኣለዉ። እዚኦም ዘቤታዊ ዓመፅ፣ ብተደጋጋሚ ሰኺርካ መኪና ምዝዋር፣ ምዝማት፣ ምጭዋይ ህፃናት፣ ምፍርራሕ ግብረ ሽበራ፣ ብብረት መጥቃዕቲ ምፍጻም፣ ዝተሰርቀ ንብረት ምቕባል፣ ትእዛዝ ቤት ፍርዲ ዘይምኽባርን ዘይሕጋዊ ዝውውር ገንዘብን ይርከብዎም። ክፍሊ ድሕነት ኣሜሪካ ካብ መላእ ዓለም ዝተፈላለየ ገበናት ዝፈጸሙን ኣዝዮም ሓደገኛታት ስደተኛታት ተባሂሎም ዝቑጸሩን ውልቀ ሰባት ዝርዝር ኣስማት ኣውፂኡ ኣሎ። እዚ ብሚኒስትሪ ድሕነት ሃገር ዝተዘርግሐ ኮይኑ ኣካል ናይቲ ኣብታ ሃገር ኣብ ልዕሊ ዘይሕጋውያን ስደተኛታት ዝካየድ ዘሎ ሰፊሕ ስጉምቲ እዩ። ምምሕዳር ዶናልድ ትራምፕ ዝርዝር ብቕትለት፣ ዘይሕጋዊ ምዝውዋር ዕፀ ፋርስ፣ ብረት፣ ዝምታን ካልኦት ገበናትን ዝተኸሰሱ ሓደገኛ ገበነኛታት ዝተባህሉ ትሽዓተ ኢትዮጵያውያን እውን ከም ዘውፀ ይፍለጥ። ኣሜሪካ ነቶም ኣብ ሃገራ ዘይሕጋዊ ተግባራት ዝፈጸሙን መንበሪ ወረቓት ዘይብሎምን ወጻእተኛታት ኣብ ዘለውዎ እናሓዘት ናብ መበቆል ሃገራቶም ኣብ ምጥራዝ ትርከብ። ምምሕዳር ትራምፕ ኣብ ስልጣን ካብ ዝመጽእ ንድሓር ከም ዓብዪ ፖሊሲ ተወሲዱ ዝስራሓሉ ዘሎ ጉዳይ እውን እዚ ናይ ስደተኛታት ጉዳይ እዩ። ትራምፕ ብፍላይ ኣብ ልዕሊ እቶም ካብ ድኻታት ሃገራት ወይ ሳልሳይ ዓለም ዝመጹ ስደተኛታት ተሪር ስጉምትታት ኣብ ምውሳድ ዝርከብ ኮይኑ ንሕቶ ዕቑባ፣ መሰል ዜግነትን ቪዛን ጽንኩር ክኸውን ገይሩ ኣሎ። ክቡራት ተኸታተልቲ መስትያት ቤትና ንሎሚ 15 ታሕሳስ 2025 ዘዳለናልኩም ትሕዝቶ ኣብዚ ክንዛዝም ኢና። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣወኺ ግና ንመሰለይ ፍትሒ።